ሻድሻይ ብጣዕሚ ዘበርትዓና፣ ሓይሊ ዝህበና ቃል፣ እምነተይ ጽኑዕ እዩ ዝብል እዩ። ናብቲ ዝዓበየ ሕልምና ንምብጻሕ ብንእሽተይ ክንብገስ ግድነት እዩ። ኣብዚ ሕጂ ኮይንና ክንሓስቦ እንከለና፣ ዘይብጽሑ ዝመስሉና ነገራት እንዕወተሎም ብእምነት እዩ። እምነት ብጣዕሚ ወሳኒ እዩ። ንስኻ እምነትካ ጽኑዕ ኮይኑ እትኽእሎ ምስ ትገብር፣ ፈጣሪ ድማ ዘይከኣሉ ዝመስሉ ነገራት ብምሉኡ ኣብ ህይወትካ ኣተግቢሩ የርእየካ። ስለዚ እምነትካ ጽኑዕ ከም ዝኾነ ኩሉ ግዜ ንነብስኻ ንገራ። ጽኑዕ እምነት ኣለኒ በል። ስለ ዝተዛረብካ ጥራይ ግን ኣይትጸንዕን ኢኻ። ብተግባር ክስነ ኣለዎ። መቸም ሓደ ጣውላ ብሓደ እግሩ ደው ኣይብልን እዩ። ዝድግፍዎ ካልኦት የእጋር የድልይዎ እዮም። ንእምነትካ ዘትርሮ ተግባራትካ እዩ። ከመይ እየ ዝገብሮ ተይልካ፣ ናይ እምነት ሰብ እንተ ኾይንካ፣ ኣብቲ ትቕይሮ ጥራሕ ኢኻ ተተኩር። ዘይትቕይሮ ነገር ንፈጣሪ ኢኻ ትሓድገሉ። ኣነ ካብ ዓቕመይ ንላዕሊ እዩ ኩነታት እዛ ሃገር። ኣነ ወላ ሓንቲ ክገብር ኣይክእልን እየ። ብናይ ደቂ ሰባት ጠባይ ኩሉ ንዓኻ ገዲፈዮ ኣለኹ። ኣነ ዝኽእሎ ነብሰይ ምቕያር እዩ ምስ ትብል፣ እምነትካ ጽኑዕ እዩ። ርኢኻ፣ ተጠራጣሪ ወላ ተኾንካ፣ እዚ ቃል እናደጋገምካ ምስ ተግባርካ ምስ ተወሃህዶ፣ ኣእምሮኻ ብሓንሳብ ምቕያር ይጅምር፣ ምብርታዕ ትጅምር። ኣነ እምነተይ ጽኑዕ እዩ በል። ብጣዕሚ ወሳኒ ቃል እዩ። ሻብዓይ ብጣዕሚ ወሳኒ ቃል፣ ናይ ተግባር ሰብ እየ በል። ሓደ ሓደ ሰብ ሕልሚ ኣለዎ፣ ውጥን ኣለዎ፣ እንታይ ከም ዝገብር እኳ ይፈልጥ እዩ፣ ናብ ትግባረ ግን ኣይኣቱን እዩ። ብድድ ኢሉ ኣይጅምርን እዩ። ከንብብ እየ ይብል፣ ግን ኣየንብብን እዩ። እንታይ ምትግባር ከም ዘለዎ ዋላ ተፈለጠ፣ ዝኾነ ዝኣስሮ ነገር ኣሎ። ስለዚ ንነብስኻ እናደጋገምካ ናይ ተግባር ሰብ እየ በል እሞ፣ ሓሙሽተ ቆጺርካ ናብ ተግባር እቶ። 5 second rule ይበሃል። ኣነ ናይ ተግባር ሰብ እየ ትብል እሞ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ትብል እሞ ብድድ ትብል። ነዚ ብጣዕሚ ምስ ትለምዶ፣ ብድሕሪ ግዜ ኣእምሮኻ ሓሙሽተ ምቑጻር ይሓድጎ እሞ፣ ናይ ተግባር ሰብ እየ ምስ ትብል ናብ ተግባር ኣቲኻ ኣለኻ። ሓሙሽተ ምቑጻር ኣየድልየካን እዩ። ርኢኻ፣ ተግባርካ ምስ ዘረባኻ ኣወሃሂድካዮ ኣለኻ ማለት እዩ። ምስ ተግባራትካ ቃላትካ ኣራኽቦም፣ ደጋግሞም። ሻምናይ፣ ንፍቕራዊ ርክብ ምስ ሰባት ዘለና ምቅርራብ ብጣዕሚ ወሳኒ ቃል እዩ። ምሳኺ ኣለኹ ዝብል ቃል። ብጣዕሚ ንፈትዎምን ንነቕርቦምን ሰባት ምስማዕ ካብ ዝደልይዎ ምቁር ቃላት ሓደ እዩ። ብፍላይ ምስ ዝሓዝኑ፣ ምስ ዝኸፍኦም፣ ዝኾነ ሰብ ምስኦም ከም ዘሎ፣ በይኖም ከም ዘየለዉ መረጋገጺ ይደልዩ። ስለዚ ምሳኺ ኣለኹ፣ ምሳኻ ኣለኹ ኢልና ምስ ንጥቀመሉ ነዚ ቃል፣ ሰባት ብሓንሳብ ብሓጎስ ይምልኡ፣ መንፈሶም ይሰክን፣ ካብ ዝኣተውዎ ናይ ጭንቀት፣ ናይ ብስጭት፣ ናይ ሓዘን ዓለም ይወጹ። ዝኾነ ሰብ ለካ ኣብ ጎነይ ኣሎ ይብሉ። ብዙሓት ሰባት ብጽምዋ፣ ብዘይተደላይነት ስምዒት ይሳቐዩ። ዋላ ብሰባት ተኸቢቦም ከለዉ፣ ዝኾነ ሰብ መጺኡ ምስኦም ከም ዘሎ ክነግሮ ይደሊ። ብፍላይ ደቂ ኣንስትዮ ኣንደበት ገዝአን እዩ፣ ምስማዕ ይደልያ። ዝኾነ ሰብ ኣብ ጎነን ከም ዘሎ ምፍላጥ፣ ምርግጋጽ ይደልያ። ስለዚ ምሳኺ ኣለኹ በላ፣ ምሳኻ ኣለኹ በልዮ። ብጣዕሚ እዩ ወሳኒ። ጥምረት ዝፈጥር፣ ምቅርራብ ዝፈጥር ቃል እዩ። ምሳኻ ኣለኹ፣ ምሳኺ ኣለኹ። ታሽዓይ፣ ዕድለኛን ብርቱዕን እየ በል ይበሃል። እንታይ ይመስለኩም? ናይዛ ዓለም ዓወት፣ ናይዛ ዓለም ውጽኢት፣ ናይ ብዙሕ ነገራት ድምር እዩ። ናይ ጻዕሪ፣ ናይ ድኻም፣ ብድሕሪኡ ናይ ኩነታትን ዕድልን ምጥዕዓም፣ ናይ ብዙሓት ነገራት ፍሉጥ፣ ብጣዕሚ ወሳኒ ነገር ዘየቋርጽ ጻዕሪ ክኸውን ይኽእል እዩ። ግን ክልቲኦም ነገራት ደጋጊምካ ንነብስኻ ንገራ። ዕድለኛ እየ፣ ብርቱዕ እየ እውን በል። ዕድለኛ እየ ክትብል ከለኻ፣ ሎቶሪ ተዝቖርጽ ምበጽሓኒ ወይ ድማ ዝደለኽዎ ነገር ብቕልጡፍ ይኾነለይ ማለት ኣይኮነን። ዕድለኛ እየ ማለት ዘይገድፈኒ፣ ዘይድርብየኒ ፈጣሪ ኣለኒ። ብጣዕሚ ብዙሕ ነገር ብኸምኡ ተዋሂብኒ እዩ። ብጣዕሚ ዕድለኛ እየ። ብዙሓት ዝፈትዎም ሰባት ኣብ ከባቢየይ ኣለዉ ምስ ትብል እዩ ዕድለኛ እየ ትብል። ንነብስኻ ኩሉ ግዜ ነዚ ምዝኽኻር ኣለካ። ብርቱዕ እየ ክትብል ከለኻ ድማ ናይዛ ዓለም ዓወት፣ ናይዛ ዓለም ናብራ፣ ናትካ ብርትዐ፣ ዘየቋርጽ ጻዕሪ፣ ጽንዓትን ብርትዐን ይደሊ። ስለዚ ኩሉ ግዜ ንነብስኻ ብርቱዕ ከም ዝኾንካ፣ ዕድለኛ ከም ዝኾንካ ንነብስኻ ምስ ትነግሮ፣ ትብርትዕ ኢኻ፣ ሱቕ ኢልካ ደው ኣይትብልን። ነገራት ዋላ ተፈተኑኻ፣ ዘይተጸበኻዮ ነገር ዋላ ተተፈጥረ፣ ኣይ ይኣኽለኒ ኢልካ ኣይተቋርጽን። ትብርትዕ ኢኻ። እቶም ቃላት ባዕላቶም ብርታዐ ይህቡኻ። ስለዚ ዕድለኛ እየ፣ ብርቱዕ እየ በል። ኩሉ ግዜ ንነብስኻ እናደጋገምካ ንገራ። ዓስራይን ኣብ ህይወትና ዘረጋግኣና፣ ዕግበት ዝህበናን ብጣዕሚ ወሳኒ ቃል ኩሉ ንምኽንያት እዩ ዝብል እዩ። ኣብ ህይወትና ምንም ነገር ብኣጋጣሚ ኣይፍጠርን እዩ። ስኽን ኢልና፣ ኮፍ ኢልና ብምስትውዓል እንተሓሲብናዮ፣ ዝኾነ ነገር ኣብ ህይወትና ዝተፈጥረ ንምኽንያት እዩ። ሓደ ሓደ ግዜ ንእሽተይ እትኽልከል ዝዓበየ ንኽትምነ ክኸውን ይኽእል እዩ። ቦታኻ ስለ ዘይኮነ ክትክልከል ትኽእል ኢኻ። ንኣብነት፣ ማይክል ጆርዳን ዝመሃረሉ ዝነበረ ቤት ትምህርቲ፣ ንስኻ ንናይ ትምህርትና ባስኬትቦል ጋንታ ኣይትበቅዕን ኢኻ ኢሎሞ። ንሱ እንታይ ኢልዎም? ልክዕ ኣለኹም። ኣነ ንሓደ ንእሽተይ ናይ ሃይስኩል ጋንታ ኣይበቅዕን እየ። ኣነ ዝበቅዕ ንናይ ዓለምና ዓቢ ናይ ባስኬትቦል ክለብ እየ ዝበቅዕ ኢልዎም። ሓደ ሓደ ግዜ ንናይ ነብስና ዋጋ ነትሕቶ እሞ ኣብ ዘይበቕዓና ቦታ ንርከብ። ምስ ዘይምጥኑና ሰባት ንውዕል፣ ዘይምጥነና ነገር ንሰርሕ። ስለዚ ሓደ ነገር ምስ ንኽልከል፣ ንዓይ ካብዚ ዝሓሸ ይመጸኒ ስለ ዘሎ እዩ ክንብል ኣለና። ንስኻ ኣይረኣኻዮን ማለት እኮ እቲ ነገር የለን ማለት ኣይኮነን። ብዙሕ ሰብ ሕጂ ካብ ዝሪኦ ዘሎ ነገር ወጻኢ ካልእ ዝሓሸ ዘሎ ኣይመስሎን። ካብቲ ሕጂ ዝሰርሓሉ ዘሎ ኦፊስ ወጻኢ ካልእ ዝቖጽሮ ዘሎ ኣይመስሎን። ኣብ ጥቕኡ ካብ ዘለዉ ዝሕግዝዎ ሰባት ወጻኢ ዝሕግዞ ኣብ ጎኑ ዝኸውን ሰብ ዘሎ ኣይመስሎን። ዝተደገፍካዮም ምርኩሳት ምስ ዝስበሩ፣ ባዕለይ ደው ንኽብል እየ፣ ቀጥ ንኽብል እየ፣ ብምኽንያት እዩ ኢልካ ምሕሳብ ኣለካ። ብጣዕሚ ዝተገፍዑ ሰባት ኣብ ዓለም ብርቱዓት ኮይኖም እዮም ወጺኦም። ኣይሁዳውያን ብጣዕሚ ተሳቕዮም እዮም። ብዙሕ ግፍዕን መከራን ርእዮም እዮም። ሕጂ ግን ዋላ ሓደ ዘይደፍሮ ሓያል ሃገር መስሪቶም እዮም። ንኣብነት ጃክ ማ ናይ ኣሊባባ ወናኒ ብዙሕ ግዜ ስራሕ ክቑጸር ፈቲኑ እዩ። ሓደ ካምፓኒ 24 ሰባት ኣወዳዲሩ ነቶም 23 ወሲዶም ንዕኡ ግን ነጺጎሞ። ሽዑ ኣብቲ ስራሕ ተቖጺሩ ነይሩ ተዝኸውን ርቡሕ ደሞዝ ምረኸበ ነይሩ። ኣይተዓወተን። ምኽንያቱ ንምኽንያት እዩ። እዚ ሰብ እዚ ሕጂ 250,000 ሰባት ቆጺሩ ኣብ ትሕቲኡ የስርሖም። ሕሰብዎ፣ ዝኾነ ነገር ምስ ትኽልከል ንምኽንያት እዩ በሉ። ጽቡቕ ዝኾነ ወይ ከኣ ሕማቕ ዝኾነ፣ ዝኾነ ነገር ኣብ ህይወተይ እናመጸ እዩ፣ ንምኽንያት እዩ ምባል ኣለካ። ሽዑ ክትብርትዕ ኢኻ፣ ሽዑ ክትነቅሕ ኢኻ። ቃላት ማይንድ ሴት ይሃንጽ እዩ። ኣእምሮ ፕሮግራም ይገብር እዩ። ህይወት ይቕይር እዩ። ናይ ወዲ ሰብ መንነት፣ ኣተሓሳስባ፣ ኣረኣእያ ይቕይር እዩ። ንጥቀመሎም ቃላት ብጣዕሚ ወሰንቲ እዮም። ብፍላይ ንደጋግሞም፣ ንነብስና እንነግሮም ኩሉ ብጣዕሚ ወሰንቲ እዮም። ዝኸበርኩም ተኸታተልቲ መደበይ፣ በዚ ዘምጻእኩልኩም መደብ ተሃኒጽኩም፣ ተነቓቒሕኩም ክትኮኑ ተስፋ ገብር። ብጣዕሚ እየ ዝፈትወኩም። ኣብ ካልኣይ ክሳብ ዝመጸኩም ደሓን ቀንዩ። ህይወትኩም ድማ ብንቕሓት ምርሕዋ።